ሰላም ኣብ መላእ ዓለም ትርከቡ ኤርትራውያን። ስመይ ደንደን እስማዒል እየ፣ ካብ ሃገረ ግብጺ። ቅዋምና ሰረት ፍትሕን ህላዌናን እዩ፣ ከነተግብሮ ድማ ኢና። ሃገራዊ ቅዋምና ግን ኣብ ኣንቀጽ 4 እንታይ ዝብል እዩ ሰፊሩ ዘሎ? ኣንቀጽ 4፣ ሃገራዊ ትምህርታትን ቋንቋታትን። ኣንቀጽ 4 ንኡስ ኣንቀጽ 1፣ ሃገራዊ ባንዴራ ኤርትራ ወርቃዊ ቁጽሊ ትውልዕ ዘለዋ ቀጠልያን ቀይሕን ሰማያውን ዝምድራን እያ። ዝርዝራ ብሕጊ ይውሰን። ንኡስ ኣንቀጽ 2፣ ኤርትራ ንታሪኽን ሃንቀውታን ህዝባን ዘንጸባርቕ ብሕጊ ዝውሰን ሃገራዊ መዝሙርን ኣርማን ይህልዋ። ንኡስ ኣንቀጽ 3፣ ኣብ ኤርትራ ማዕርነት ኩሉ ኤርትራዊ ቋንቋታት ዝተሓለወ እዩ። ስለዚ ኣብ ኤርትራና ዘይቅዋማዊ ስርዓት ስለ ዘየድልየና፣ እዚ ዘሎ ስርዓት ተኣልዩ ህዝባውን ቅዋማውን መንግስቲ ክንተክል ይግብኣና። የቐንየለይ።